ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ካብ ካልእ ቪድዮ መጺአክን ኣለኹ። ኢንጆይ ክትገብርዎ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያ እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኹንኦ ከለኽን ሳብስክራይብ ግበራ፣ ላይክ ከኣ ግበርኦ እንዳረኣኹንኦ ከለኽን። እቶም ኩሉ ግዜ ሳፖርት ገብራኒ ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ብፍላይ እቶም ኩሉ ግዜ ኮመንት ትገብራ ክጽሕፍ ከለኹን፣ ኣሚን ፖስት ክገብር ከለኹን ላይክ ትገብርኦ፣ ሼር ትገብርኦ ከኣ ብጣዕሚ እየ ደመስግነክን፣ የቐንየለይ። ኣብ ፌስቡክ እንድሕር ኣለክን ከኣ ፌስቡክ እንድሕር ሼር ጌርክንኦ ከኣ ደይረኣዮ ሰብ ይሪኦ ማለት እዩ። ንዓይ ጠቕመኒ፣ ንኻልእ ሰብ ከኣ ጠቅም ማለት እዩ። ካብ መጠን ላዕሊ እየ ደመስግነክን። መብዛሕትኽን ነዚ ናተይ ዩቱብ ትሪኦ ከምቲ ኩሉ ግዜ ዝብለክን ኣብቲ ዩቱብ ስቱድዮ ኣትየ ክሪኦ ከለኹ ሳብስክራይብ ዘይገበርክን ስለ ዝኾንክን ሕጂ እንዳረኣኹንኦ ከለኽን ሳብስክራይብ ግበራ። ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ናይ ስኪን ኬር ሒዘ መፂአ ኣለኹ፣ ናይ ምሸት እትገብሮ ማለት እዩ ቅድሚ ምድቃስና። ቅድሚኡ ግን ሓንቲ ሓፍተይ ዳሓተትክኒ ናይ ቆልዑት ቫይታሚን ፅሒፈልኪ እየ፣ ግን ፅቡቅ ገይረ ኤክስፕሌን ገብሮ። እንታይ እዮም ድብሉ እቶም ደኳትር፣ ናይ ቆልዓ ድሕሪ ክንድዚ ኣማውንት እዚ ፀባ ዝሰትዩ ኮይኖም ኣየድልዮም እዩ ገለ ብሉ። ንቆልዓ ኩሉ ዝኾነ ነገር ክብ ከሎ ከዓ ንሓኪም ሓቲተ እየ ክስታይ ዝገብር ማለት እዩ። ደድልዮ ድሓር ሪኦም ከዓኒ እንድሕር ደድልዮ ኮይኑ ሃብዎ ብሉኻ። እንድሕር ፀባ ዝሰትዩ ኮይኖም ግን ወላ ኣብዚ ዓዲ ቁሪ እምበር ንሕና ናይ በረድ ዓዲ ኢና ዘለና፣ ክስታይ ይገብሩ ማለት እዩ። እንድሕር ፀባ ዝሰትዩ ኮይኖም ኣየድልዮምኒ ገለ ብሉኻ እዮም ሓደ ሓደ ናይ ቆልዑት ሓካይም ማለት ደካትር ማለት እዩ። ከምኡ ካልእ ከዓ ሓንቲ ሓፍተይ ከዓ እዚ ናይ ኣንደር ኣርም ክስታይ እዚ ጸሊም መልገሲ ገለ ዝበልክኒ፣ ኣነ ብዙሕ ግዜ ስክራብ እየ ዝገብር። ኣብ ሰሙን ከምቲ ድብለክን ኣብ ሰሙን ክልተ ግዜ ሰለስተ ግዜ ባዲ ስክራብ ስለ ዝገብር የብለይን ማለት እዩ። ሰርች ምስ ገበርኩ ግን ኣሎ ገብርኦ ብዙሓት ትጠቅም እየ ልግስ እዩ ገለ ዝብልኦ። ኣነ ፈቲነ ይፈልጥኒ ግን ከይደ ኣምፅአ ከርእየክን ይኽእል እየ ማለት እዩ። ምክንያቱ እሱ ሕጂ ጥራሕ ደይኮነ ብዙሕ ግዜ ነይሩ ነይሩ ኮመንት ከምኡ ክስታይ ይብል እሞ ስክራብ ምግባር ፅቡቅ እዩ፣ ግን እንድሕር እሱ ደልግሶ ኮይኑ ትድብሎ ዝነበራ ከዓኒ እሱ ከዓ ገዚአ ኣምፅአ ሓደ መዓልቲ ከርእየክን እየ ብዕረፍተይ ምስ ከድኩ ማለት እዩ። ሕጂ እዚ ቪድዮ ክንጅምሮ ኢና። መብዛሕትኡ ግዜ ምሸት ስኪን ኬር ክንገብር ከለና ሜክኣፕ ገይረ እንድሕር ውዒለ በዚ ኣኒዋ እዚ ናይ ገጥ መፅረዪ ብኡ ገይረ ክስታይ ገብሮ ማለት እዩ። ሕጂ ሜክኣፕ የብለይን፣ ግን መብዛሕትኡ ግዜ በዚ ኣኒዋ ገይረ ክስታይ ገብሮ ማለት እዩ። ኣፅሪ የብሉ። መጀመርያ በቲ መድረዚ ገይረ ክስታይ ዝገብሮ፣ በቲ መድረዚ ደርእየክን ማለት እዩ። ብኡ ገይረ ክስታይ ገብሮ መጀመርታ ማለት እዩ። በቲ መድረዚ ናይ ሜክኣፕ ክስታይ ገብሮ እያ ንጥቀም እሱ። ድሓር ከዓኒ በዚ ገይረ ከዓኒ በዚ ዘይቲ ገይረ ነቲ ሜክኣፕ ገይረ ዝወዓልኩ ሙሉ መዓልቲ ከምዚ ገይረ የፅርዮ ማለት እዩ። ከምዚ ገይረ ቀስ ገይረ መሳጅ እንዳገበርኩ ከምዚ ገይረ የፅርዮ ማለት እዩ። ቀስ ገይረ ኣፅሪ ኣቢለ ከምዚ ገይረ ሓደ ደቂቕ ገለ ድኸውን ከምዚ ገይረ ስክራብ እንዳገበርኩ ምስ ኣፅረኽዎ ድሓር ብማይ ተሓፂበ ንዕኡ ቁሩብ ማይ ከዓ ኣንጥብ ተቢልካ ኣለኻ ፅቡቅ እዩ። ግን ከምዚ ገይረ ንዑ ምስ ኣፅረኽዎ ሽዕኡ እዚ ኣኒዋ ማለት እዩ። ብዙሕ ግዜ ስለ ዘርእየክን እዚ ኦይል ክለንዘር ዝብል ሜክኣፕ ድሕሪ ገይርና ውዒልና ኣፀቢቑ ክፀሪ ማለት እዩ። ብድሕሪኡ ከዓኒ ሕጂ ንዕኡ ክሓፅቦ እየ። ገፀይ ሜክኣፕ የብለይ። ነዚ እንድሕር ሜክኣፕ ኣሎ ግን ፅርግርግ ኣቢሉ ደውፃልካ። ነዚ ዝደሎ ፀሊም ፀሊም ከዓ ከምዚ ገይርና ክስታይ ምስ ገበርናዮ ኣፅሪ ይደብሎ ማለት እዩ። ነቲ ፀሊም ፀሊም እዚ ዝደሎ ፃዕዳ ፀሊም ኣብሳት ድወፃልና ፅቡቅ ገይሩ ይፅሪ ድኸውን ማለት እዩ። ድሓር ተሓፂበ መሊሰ ከዓ በዚ ኣኒዋ ናይ ክስታይ ከዓ ክሕፀብ እየ። እቲ ቪድዮ ከይነውሓሕክን እዚ ኣኒዋ ከዓ እዚ መሕፀቢ ወይ እዚ ወይ ከዓ እቲ ሎራሽ ፖዘ ብዙሕ ግዜ ዝጥቀመሉ ከዓኒ በዚ ገይረ ክሓፅቦ እየ ማለት እዩ። እቲ ቪድዮ ከይነውሓሕክን ዋላ ከርእየክን እኽእል እየ እንድሕር ደሊኽን፣ ግን ሓፂበ ነዚ መፅየ ብድሕሪኡ ሽዑ እቲ ካልእ ክንገብር ኢና ማለት እዩ። እዚ ከዓኒ ገይረሉ ኣለኹ ቁሩብ ማለት እዩ። እዚ ንእሽተይ ገይረሉ ኣለኹ፣ ሕፀ ኢለ ሳብኡ ከለኹ ከርእየክን ማለት እዩ። ከምዚ ጭቃ ነገር እዩ ዝመስል፣ ግን ዓፍራ እዩ። ብኡ ገይረ ከዓ ማይ ምስ ገበርናሉ እዚ ዓፍራ ስለ ዝኸውን ብኡ ገይረ ከዓኒ ጀንትል ገይረ ክስታይ ከይገበርኩ ሕፅብ ከብሎ እየ ክሳደይን ገለን ማለት እዩ። ማልያ ከይፅየቕ ምእንቲ ሕጂ ከምዚ ኢለ ድንን ኢለ ኣብኡ ከይደ ክሓፅቦ እየ። ድሓር ፅቡቅ ገይሩ ፀሪ ማለት እዩ። ሕጂ ተሓፂበ መፅየ ከዓ ከርእየክን እየ ማለት እዩ። ሓፂበዮ መፅየ ሕጂ በዚ ወረቐት እየ ኣነ ኩሉ ግዜ ደንቅፅ ከምቲ ድብለክን ብኡ ገይረ እየ ክስታይ ድጥቀም ማለት እዩ። እዚ ሽዑ ተጠቂምካ ሽዑ ስለ እትጉሕፎ ገፅካ ብዙሕ ክስታይ ኣይወፃካን እዩ። ከምዚ ባክተርያ ገለ የብልካን ማለት እዩ። እቲ ገፀይ እቲ ብቐዳማይ ደረኣኹ ናይ ኣማዘን ክስታይ ብጣዕሚ ብራይት ገይርዎ ገፀይ፣ ነቲ ፀሊም ፀሊም ናይ ፈፀጋ ካልግሳለይ ደረኣኹኽን ነቲ ገፀይ ኣፀቢቑ ኣብሪህዎ። ኤቭሪ ኣዘር ደይ ገብሮ ነይረ ግን ኣፀቢቑ ኣፅሪ ኣቢልዎ ማለት እዩ። እቲ ሓደ ሓደ ግዜ እታ ጻዕዳን ግሪንን ጎማታት መስልታት ትጽቀጥ። ሓደ ሓደ ግዜ ከዓ እቲ ቀይሕ እንዳገበርኩ ነቲ ገጽካ ጽቡቅ ገይሩ የጽርዮ ማለት እዩ። እቲ ናይ ኮርያን ስኪን ደረኣኹ ኣኒዋን እቲ ሓደን በቃ ጽቡቅ ገይሩ የጽርዮ ነቲ ፈጸጋ ጸሊም ጸሊም ሓደ ሓደ ግዜ ድወጽእ ገለገለ ዝነበረ ማለት እዩ። ሕጂ እዚ ክንገብር ኢና። እዚ ኣኒዋ ርእያ ኣበይ በጺሑ ነዊሕ ብዙሕ ደጽንሓካ ግን ብጣዕሚ ስለ ዝፈተኽዎ በቃ ኩሉ ግዜ ዝጥቀመሉ፣ ምሸት ዝጥቀመሉ። እንደገና ከዓ ቀትሪ ክወፅእ ከለኹ እቲ ሓደ ገብር፣ እቲ ሓደ ኣይተነሽም ረሲዐዮ እቲ ደረኣኹኽን እሱ ገብር። ምሸት ከም ዝሙል መዓልቲ ወይ ሜክኣፕ ገብር ተኮይነ ከዓኒ ዝገብር ማለት እዩ። ገዛ ከምዚኣ ጌርካ ንድሕሪ ሓዲርካ ንግሆ ክትስእ ከለኻ ገጽካ መስትያት ትመስል። ሽዑ ተተሓጺብናዮ ንግሆ ጽቡቕ፣ እንድሕር ዘይተሓጸብናዮ ከዓኒ ዋላ ሳንስክሪን ጥራሕ ጌርና እንድሕር ወጺና ገጽና ጽቡቕ ክኸውን ማለት እዩ። መብዛሕትኡ ግዜ እቲ ኣብቲ ዲስክሪፕሽን ባክስ ክስታይ ደይ ጽሕፈልክን ብዙሕ ግዜ ስለ ዘርእየክን፣ ኣብቲ ቅድሚኡ ዘሎ ክልተ ቪድዮታተይ ገለ ከይድክን ክትሪኦ ትኽእላ ኢኽን። ግን ከምቲ ድብለክን እንድሕር ብስእሊ ትደልያ ኮንክን ስእሊ ገይረ ኣብኡ ገብሮ እየ። ሕጂ ናይ ሕጂ ቅድሚ እዚኣ ዝገበርኳ ቪድዮ፣ ኣብቲ ክስታይ እቲ ናይ ጨጉሪ ገለ ዝበልኩኽን ኣብኡ ፖስት ገይረ ኣለኹ። ኣብቲ ኮሚኒቲ ኣብኡ ክትሪኦ ትኽእላ ኢኽን። እተን ሓደ ሓደ ኣሕዋተይ ከዓ ኣብቲ ኮመንት ዲስክሪፕሽን ባክስ ከዓ ይፅሕፈልክን እየ ማለት እዩ። ሕጂ ገፀይ ከምዚ ገይረ እዚ ገይረሉ ኣለኹ። እዚ ገይረ ሕጂ እዚ መብዛሕትኡ ግዜ እየ ዝጥቀመሉ ማለት እዩ። እዚ ብጣዕሚ እየ ዝፈትዎ። ክንደይ ወዲአ ኣለኹ ከምዚ ከም ትፈልጦ እዚ ዩቱብ ካብ ድጅመር እዩ፣ እዚ ካብ ድጅምሮ እዚ ዩቱብ እየ ክስታይ እዚ ድጥቀም ማለት እዩ። ፅቡቅ እዩ እዚ ስኔል ሚዝዮም። እንተ ደይ ትፈልጦ እዚ ስኔል ሚዝዮም 90 እንድሕር ደይ ትፈልጦ ኣለኹ 96 ማለት እዩ። ድሕር ደሊኽን ግን ሕተታ መብዛሕትኽን ሕጂ ዳርጋ ፈሊጥክን ኢኽን ብዙሕ ግዜ ስለ ዝጥቀመሉ። ድሕር ክስታይ ኮይኑ ግን ክትሓታኒ ትኽእላ ኢኽን። እዚ ጌርና እዚ ቀልጢፉ ድሓር ስቲ ምስ ኣበሎ ከምዚ ግሪሲ ኣይከውን፣ ግሪሲ ኣይኮነን፣ ከምዚ ስታዩ ግን ፍኹስ ዝበለ እዩ፣ ግን ስታይ ይኸውን ማለት እዩ። ድሕሪኡ ሽዑ እዚ ክገብር እየ። እዚ ቅድሚ ሕጂ የርእየክን ነይረ፣ እዚ ላነጅ ዋተር ስሊፒንግ ማስክ ድብል። እዚ ሕጂ ኣብ በዓል ኣልታ ገለ ኣብ ሲፎራ ገለ ክትረኽብኦ ከለኽን ክቡር እዩ። ኣብ ቲጄ ማክስ ክትረኽብኦ ከለኽን ግን ትገዝኦ ማለት እዩ። ኣብኡ ክትረኽቦ ከለኻ እቲ ዋግኡ ብጣዕሚ ምድርን ሰማይን። ሕጂ ኣብዚ ኣልታ ኣላ ኣብቲ ናተይ ኣነ ድኸዶ ማለት እዩ። በዚ ከዓኒ ቲጄ ማክስ ኣሎ። ኣብኡ ኣቲኻ ጸኒሕካ ካብቲ ከይድካ ነቲ ዋጋ ምስ ረኣኻዮ ካብ መጠን ንላዕሊ በቃ ክቡር እዩ ኣልታ ማለት እዩ። ኣብቲ ክስታይ ግን ኣብቲ ቲጄ ማክስ ግን ሕሱር ስለ ዝኾነ ድሕር ጽቡቕ እቲ ድፈልጦ ከምቲ ድበልኩኽን ከይደ ፒክ ክገብሮ ማለት እዩ። ዋላ እንድሕር ኣለኒ ካልኣይ ክስታይ ገብር። እዚ ኤክስፓየር ዴት ኣለዎ ድዩ የለ ይብሉን ኣይፈለጥኩን። መብዛሕትኡ ላነጅ ግን ኣለዎ እቲ ኤክስፓይሬሽን ዴት ኣለዎ ማለት እዩ ብድሕሪት። እዚ ሕጂ ከምዚ ገይረ እዚኣ እሞ ካብ መጠን ንላዕሊ ጽብቕቲ እያ። እዚ ላነጅ ዋተር ስሊፒንግ ማስክ ድብል እዚ እንድሕር ርኢኽንኦ ክስታይ ግበሮ ማለት እዩ። እቲ ክስታይ ዝገብረልክን እቲ ኣብ ዲስክሪፕሽን ባክስ ዝገብረልክን ናይ ቲጄ ማክስ ገለ፣ ካብ ካልእ ዌብሳይት እየ ኣብኡ ዝገብረልክን። ኣብ ቲጄ ማክስ ኣትየን ክትረኽብኦ ከለኽን ግን ክቡር እዩ። ኣብቲ ክትሪኦ ከለኽን ግን እቲ ዋግኡ ክቡር ከምኡ ኣይኮነን ማለት እዩ። ንስእሊ ንኽትሪኦ ኢለ እየ ክስታይ ዝገብረልክን። ምክንያቱ ቲጄ ማክስ ኣብቲ ዌብሳይት ኣቲኻ ኣይትረኽቦን ኢኻ። መብዛሕትኡ ግዜ የለን ገለ ማለት እዩ። ሶ ካብ ካልእ ዌብሳይት ገይረ ወይ ካብ ኣማዞን ወይ ካብ ካልእ ዌብሳይት ወይ ካብ ላነጅ ዌብሳይት ካብ ዝኾነ ገይረ እየ ክስታይ ዝገብረልክን። ሕጂ ንስእሊ ግን ስእሊ ክትጥቅዓልክን ንኽእል እየ ማለት እዩ። እዚኣ እንድሕር ረኺብክን ኣፍ ናይ ግድን እዚ ጽቡቕ በቃ ጽቡቕ ስኪን ኬር እዩ። ብዙሕ ግዜ የርእየክን ዋላ እዚ ሕጂ እዚ ዩቱበይ ካብ ዝጅምሮ ይርእየክን ነይረ ማለት እዩ። እዚ ጌርና እታ ጓል ድበልክኹም ከዓ ኩሉ ግዜ ስታይ ስለ ትርኢ እዚ ቪድዮ ከዓኒ ጓል ዝዓዲ ክትገብሮ ከለኻ ከም ዝግበርዮ ገጽካ ክስታይ ክኸውን ገለ ትብለን ድብለክን ሕጂ ኩሉ ግዜ ክገብር ከለኹ ንዓ ዝክራ ማለት እዩ። ድሓር ከምዚኣ ገይረ እዚኣ ገብር። እዚ ብጣዕሚ ጽቡቕ ስለ ዝኾነ ኣይ ማስክ ይገበርኩን፣ ግን ኣይ ማስክ ከዓ ክንገብር ንኽእል ኢና ማለት እዩ። ከምዚኣ ገይረ እዛ ክሳደይ ከዓ ከምዚኣ ገይረ እቲ ክስታይ ብጣዕሚ ኣቂሕዎ ክሳደይን ክስታይን ፍልልይ ዘለዎ ኮይኑ ሕጂ ግን እንዳጸናሕኩ ክገብሮ እየ ማለት እዩ። እምበር ብራይት ገይርዎ ክሳደይ ገብረሉ እየ ከምዚ ገይረ ግን ሞር ኣብቲ ገጸይ ክስታይ ኮይኑ ማለት እዩ። ብጣዕሚ ብራይት ኮይኑ ገጸይ ኣጽሪ ግን ኣቢልዎ ደስ ዝብለካ ክጸሩ ከሎ ከዓ ደስ ዝብለካ። ግን ፋውንዴሽን ምስ ገበርኩ ጽልም ስለ ዝብል ምዚ ክስታይ ይገብር ማለት እዩ፣ ማች ይገብር ማለት እዩ። ሕጂ እዚኣ ገይረ ኣለኹ። ድሓር እንታይ ይገብር መብዛሕትኡ ግዜ እዚ ስካይ ኦርጋኒክስ ዝብል እዚ ካስተር ኦይል እዚ ዝፀበቐ ብራንድ ከምቲ ኩሉ ግዜ ዝብለክን ኣብ ኣማዞን ኣሎ። ቅድሚ ሕጂ ብዙሕ እጥቀም ነይረ እዚ ካስተር ኦይል፣ ግን እዚ ፅቡቅ ፅቡቅ እዩ ዝሰርሕ። ዋላ ንጨጉሪ ሓወሰ ዝጥቀመሉ ዘርእየክን ማለት እዩ። እዚ ስካይ ኦርጋኒክስ ዝብል ካብ ኣማዞን። ሕጂ ካብኡ ገይረ ነቲ ጨጉሪ ዓይኒ ከምዚ ገይረ ገብረሉ። እንድሕር ደልየ ኣብዚ ኣይ ከዓኒ፣ ኣብዚ ኣንደር ኣይ ከዓኒ ከምዚ ኣይ ክሪም ከዓ ክንጥቀመሉ ንኽእል ኢና። ፅቡቅ እዩ ማለት እዩ። ወላ ሓንቲ ጉድኣት የብሉን። ነዚ ዓይንኻ ግን ክስታይ ይኸውን ማለት ኣንደር ኣይ ናትካ ፅቡቅ ይኸውን ማለት እዩ። እዚ ንጎ ምስ ተሳእኻ ሽዕኡ ብጣዕሚ ፅቡቅ ይኸውን። ሕጂ እዚኣ ከዓ ኣላ ከምዛ ኩሉ ግዜ ዘርእየክን ለኔጅ፣ እዚ the same ብራንድ እዩ ክልቲኡ። እዚን እዚን the same ብራንድ እዩ። እዚ ከማን ኮርያ፣ ናይ ኮርያ እዩ። እዚ ሕጂ ወላ ኣነ ከምቲ ድብለክን ኣብ TJ Maxx እየ ዝረኽቦ። ኤክስፓይሬሽን ዴት ርኤ ወላ ንእሽ ንእሽ ድበላ ኣርባዕተ ገለ ድመፅእ ኣለዋ። ወላ ንደቀ እየ ዝገብረለን ሓደ ማለት እዩ። ኣብ ቦርሰአን ወይ ከዓኒ ኣብ መደቀሲአን ድሓር ብፍላይ ዊንተር ክኸውን ከሎ ንቕፅ ስለ ድብል ከንፈሮም ፅቡቅ ኣለስልስ ኣቢልዎ ሓድር ማለት እዩ። ሕጂ እዚኣ ገይረላ ኣለኹ። ገፅና ከምዚኣ ኢልና ምስ ሓደርና ፅንሕ ኢለ ማለት ክንድቅስ ከለና ሽዑ ፅንሕ ኢልና ምስ ሰትዮ ንድቅስ፣ ድሓር ንግሆ ምስ ተሳእና ገፅና መስትያት ትመስል ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ስጋብ ሕጂ ርኢኽንኦ እንድሕር ኮንክን ሳብስክራይብ እንድሕር ዘይገበርክን ኣለኽን ሳብስክራይብ ከይገበርክን ኣይትውፅኣ፣ ላይክ ከዓ ከይገበርክን ኣይትውፅኣ። ካብ መጠን ንላዕሊ እየ ደመስግነክን፣ የቐንየለይ። ኣብ ቀፃሊ ብኻልእ ክሳብ ንራኸብ ከዓ ብሰላም ይራኸበና። ባይ።